ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈላለየ ኣገዳሲ ዝበልኩ ሓበሬታት ተመሊሰ ኣለኹ። ብዛዕባ ንኤርትራውያን ዘቆጥዐ ፍርዲ ቤት ጀርመን ዝምልከትን ከምኡውን ኣብ ገማግም ባሕሪ ኤርትራ ዘላ መርከብን ኤርትራውያን ኣድናቖት ረኺቦም ዝብልን ካልእን ትሕዝቶ ክንርኢ ኢና። ስለዚ ሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምሩ፣ ላይክ ኣይትረስዑ። Let's go። ኤርትራውያን ኣውፈርቲ ኣብ ሩዋንዳ 93.5 ሚልዮን ዝኣክል ኣብ ዝተፈላለዩ ትካላት ብምውፋሮም ኣብታ ሃገር ወፍሪ ካብ ዘካየዱ ዜጋታት ወጻኢ ምስ ቀዳሞት 10 ኣብ ሻሙናይ ተርታ ተሰሪዖም ምህላዎም ተገሊጹ ኣሎ። ብደረጃ ኣፍሪቃ ድማ ኣብ ሩዋንዳ ዝበዝሐ ኣውፈርቲ ዝርከብዋ ኣፍሪቃውያን ሃገራት ኣብ ቀዳማይ ደረጃ ናይጀርያ ክስርዑ እንከለዉ፣ ኣብ ካልኣይ ደረጃ ከኣ ኤርትራውያን፣ ኣብ ሳልሳይ ደረጃ ኢትዮጵያውያን ተሰሪዖም ኣለዉ። ወፍሪ ናይ ናይጀርያ ብዓበይቲ ትካላት ከም በዓል ባንክን ቴክኖሎጂካዊ ትካላትን ዝኣመሰለ ክኸውን ከሎ፣ ናይ ኤርትራውያን ወፍሪ ግን ብተራ ናይ ስደት ዝርከቡ ኤርትራውያን ምዃኑ እዩ እቲ መግለጺ ሓቢሩ ዘሎ። ናይ ኢትዮጵያውያን ድማ ብገለ ብመንግስታዊ ትካላት፣ ገለ ከኣኒ ብተራ ኣብ ስደት ዝርከቡ ኢትዮጵያውያን ምዃኑ እዩ ተሓቢሩ ዘሎ። በዚ መሰረት ዝወጸ ጸብጻብ ድማ ናይጀርያ 313 ሚልዮን ዶላር ወፍሪ ክትገብር እንከላ፣ ኤርትራውያን ድማ 93.5 ሚልዮን ዶላር፣ ኢትዮጵያውያን ድማ 57.6 ሚልዮን ዶላር እዮም ወፍሪ ገይሮም ዘለዉ ማለት እዩ። ካብ ኣፍሪቃ ወጻኢ ድማ ብደረጃ ዓለም ኣብ ሩዋንዳ ዝለዓለ ወፍሪ ገይረን ዘለዋ ሃገራት ቻይና ከምኡውን ህንዲ ኮይነን ኣለዋ። ቻይና ኣብ ሩዋንዳ 460 ሚልዮን ዶላር ወፍሪ ክትገብር እንከላ፣ ህንዲ ከኣ 445 ሚልዮን ዶላር ወፍሪ ገይራ ኣላ። እቲ ጸብጻብ ከም ዝሕብሮ፣ ኤርትራን ኢትዮጵያን ናይጀርያን ዜጋታት ዝበዝሐ ወፍሪ ምስ ዝገብሩ 10 ሃገራት ምስርዖም፣ እቲ ኣብታ ሃገር ዘሎ ርጉእነትን ብቕልጡፍ ትካል ናይ ምምስራት ብልጫን ናብ ረብሕኦም የውዕልዎ ምህላዎም፣ እዚ ከኣ ዝነኣድ ምዃኑን እዩ ተገሊጹ ዘሎ። ብወገን ኢትዮጵያ መንገዲ ኣየር ንምስፍሕፋሕ ዝግበር ዘሎ ዘጠቓለለ ኮይኑ፣ ብወገን ዜጋታታ ድማ ኣብ ስደት ዝነብሩ ከም ኣብነት እውን ዝተጠቕሰ ያሬድ ገብረሚካኤል ዝተባህለ ፋብሪካ መስሪቱ ካብ ዘሎ ሓደ እዩ ማለት እዩ። ብወገን ኤርትራ ድማ እቲ ወፍሪ ብምልኡ ኣብ ስደት ዝነብሩ ዜጋታት ዝተገብረ ከም ዝኾነን መብዛሕትኡ ድማ ኣብ ሆቴላት፣ ኣብያተ መግብን መዘናግዒታትን ኣብያተ ትምህርትን ምዃኑን እዩ ተገሊጹ ዘሎ። ብጀካ እዚ እውን ሃገራት ኣፍሪቃ ብዜጋታት ቻይና፣ ኣሜሪካ፣ ኤውሮጳ ኣውፈርቲ ይምርኮስ ብምንባሩ፣ እዚ ሕጂ ብኣፍሪቃውያን ኣብ ኣፍሪቃ ዝግበር ዘሎ ወፍሪ ተስፋ ዘለዎን ንኣፍሪቃውያን ድማ ኣብነት ዝኸውንን እዩ ብምባል እውን ተገሊጹ ኣሎ። ናብ ካልእ ሓበሬታ፣ ቀዳማይ ሚኒስተር ኣብይ ኣሕመድ ንቤተ ዘመድ ፕረዚደንት ክልል ኦሮሞ ነበር ለማ መገርሳ ክኣስር ጀሚሩ ዝብል ሓበሬታ እዩ። እዚ ትማሊ ብመንገዲ ጀዋር መሓመድ ዝወጸ ሓበሬታ፣ ምምሕዳር ብልጽግና ናይ ቀረባ ቤተሰብ ፕረዚደንት ክልል ኦሮሞ ነበር ለማ መገርሳ ከም ዝኣሰረ ተፈሊጡ ኣሎ። ጀዋር መሓመድ ዛጊት ኣረጋጊጸዮ ኣለኹ ብዝበሎ ሓበሬታ፣ ሓዉ ንለማ መገርሳ ደረጃ መገርሳ ብሰብ መዚ ጸጥታ ኣብይ ኣሕመድ ከም ዝተኣስረ ክፍለጥ ተኻኢሉ ኣሎ። ለማ መገርሳ ኣብዚ ሕጂ እዋን ካብ ፖለቲካዊ ንጥፈታት እታ ሃገር ተኣልዩ፣ ኣብዚ ሰዓት እዚ ኣብ ጥልያን ንዝለዓለ ትምህርቲ ይከታተል ምህላዉ እዩ ዝግለጽ። ናብ ካልእ ሓበሬታ ምስ ንኸይድ፣ ቤት ፍርዲ ጀርመን ንሓደ ኤርትራዊ ኣቦ ዝቐተለት ኣሜሪካዊት ተቐማጢት ጀርመን ናይ መወዳእታ ፍርዱ ሂቡ ኣሎ። እዚ ኣብ ዝሓለፈ ዓመት ኣብ ሓደ መደበር ባቡር ጀርመን ዘጋጠመ ቅትለት ናይዞም ወዲ 64 ዓመት ኣቦ፣ ኤርትራዊ ኣቦ ብሓንቲ ኣሜሪካዊት ዜግነት ዘለዋ ተቐማጢት ጀርመን ብኻራ ኣፍ ልቦም ደጋጊማ ብምህራም ህይወቶም ከም ዘሕለፈቶም ተገሊጹ ነይሩ። ይኹን እምበር ንገለ ኣዋርሕ ካብ ፖሊስ ተሓቢኣ ድሕሪ ምጽናሕ ኣብ ትሕቲ ቁጽጽር ከም ዝኣተወት ኣብ ዝሓለፈ ውሑዳት እዋናት እውን ርኢናዮ ነይርና። እዚ ብተደጋጋሚ ብዝሓለፈ ኣምጺኤልኩም ነይረ። ይኹን እምበር ትማሊ እቲ ቤት ፍርዲ ዝሃቦ ውሳነ 24 ናይ ገደብ ማእሰርትን 500 ሰዓታት ማሕበራዊ ኣገልግሎት ክትህብን እዩ ወሲኑ ዘሎ ማለት እዩ። እዚ ኸኣ ምስቲ ተገሚቱ ዝነበረን ምስቲ ክብደት ናይቲ ገበንን ርኢኻ ኣዝዩ ኣዝዩ ዝተፈላለየ እዩ ማለት እዩ፣ ወይ ከኣ ኣዝዩ ዘሕዝን እዩ እቲ ውሳነ። እዚ ኸኣ ስድራ ቤቱን መላእ ኤርትራውያንን ዘቖጥዐ ምዃኑ ጠበቓ ስድራ ኣቶ ኣለም ተኸስተ ተዛሪቡ ኣሎ። ኣቦ ክልተ መንእሰያት ዝኾነ ኣቶ ኣለም ፍትሒ ኣይረኸበን ዝበለ እቲ ጠበቓ እስቲፋኖስ፣ ምኽንያቱ እቲ ተወሲኑ ዘሎ ናይ ገደብ ማእሰርቲ ደኣ እምበር ናብ ቤት ማእሰርቲ ክትከይድ ኣይኮነትን እዩ ኢሉ ዘሎ ማለት እዩ። ከም ዝፍለጥ ኤሎን ማስክ ኣብ ዝሓለፈ ውሑዳት እዋናት ነዛ ጓል ዝድግፍ ጽሑፍ ከም ዝጸሓፈ ወይ እውን ናጻ ንኽትከውን ከም ዝደገፈ ኣብ ዝሓለፈ ውሑዳት እዋናት ርኢናዮ ነይርና። ማሕበር ባሕረኛታት ኤርትራ ኣብ ወጻኢ ኣብ ቀይሕ ባሕሪ፣ ብፍላይ ከኣ ኣብቲ ናይ ኤርትራ ክሊ ማያት ብዘይ ሰብ ዝተረፈት ባንዴራ ፓናማ ዘለዋ መርከብ ብምህላዋ፣ እታ መርከብ ከቢድ ከባብያዊ ብከላ ከየስዓበት ክትእለ ጻውዒት ኣቕሪቦም። ሃብቶም ወልደዮሃንስ ምስ ፕረዚደንት ማሕበር ባሕረኛታት ኤርትራ ኣብ ወጻኢ ኣቶ ፓውሎ ኣንቶንዮ ዘካየዶ ቃለ መሕተት ይስዕብ። ሓፈሻዊ እዛ መርከብ እዚኣ ናይ እቲ ከባቢ ናይ ጸጥታ ናይ ምቁጽጻር ትካል እዩ ዝጥቀመላ ዘሎ። ባንዴራ ናይታ መርከብ ከኣ ብናይ ፓናማ እዩ ረጅስተር ጌራ ወይ ዜግነታ እታ መርከብ ናይ ፓናማ እያ። ኣብኡ ዝነበሩ ቴክኒካል ወይ ድማ ናይ ጽገና ሽግር ምስ ኣጋጠሞም እቲ ትካል ነታ መርከብ ዝነበሮ ኣጽዋርን ሰራሕተኛታት ናይታ መርከብ ሒዙ ብምኻድ ነታ መርከብ ኣብቲ ባሕሪ ፓውሎ፣ እዛ መርከብ ኣበይ ከባቢ ክፋል ናይ ቀይሕ ባሕሪ እያ ዘላ? ንስኹም ድማ ከም ማሕበር ባሕረኛታት ኤርትራ ኣብ ወጻኢ እንታይ ስግኣት ስለ ዘሎ እዩ ስጋብ ክንድዚ መግለጺ ከተውጽኡ ክኢልኩም? ኣብቲ ሸነኻት ናይ ገማግም ቀይሕ ባሕሪ ናይ ኤርትራ ልዕል ኢልካ ማለት እዩ፣ ኣብ መንጎ ሱዳንን ኤርትራን ገዲፎማ ከም ዝኸዱ እዩ እቲ ሓበሬታ ወፂኡ ዘሎ። ነዚ ሓበሬታ እዚ ውፅእዎ ዘሎ ድማ ሓደ ትካል ናይ ከምዚ ናይ ጸጥታ ናይ ሕብረት ኣውሮፓ ዝከታተል ምስቲ ከባቢ UKMTO ዝበሃል እዩ። መግለጺ ውፅኡ፣ እቲ ኩነታት ነቲ ቀይሕ ባሕሪ ብዙሕ ሓደጋ ኣብ ዘጋጥመሉ ዘሎ ህሞት ማዕረ ክንደይ ምስቲ ቅድሚ ሕጂ ንሕና ክንገልጾ ዝጸናሕና ናይ ኣብ ቀይሕ ባሕሪ ብሰንኪቲ ኣብ የመንን ዕጡቓት ሓይሊ ሑቲ ዘስዕብዎ ዝነበሩ ሽግር ተወሳኺ እዚ ትካል እዚ ኸዓ ነታ መርከብ ኣብኡ ገዲፉ ምኻዱ ነቲ በቲ ባሕሪ ናይ ቀይሕ ባሕሪ ዝመሓላለፍ ኮሪደር ካብ ላዕሊ ሜዲተራንያን ሲ ሃገራት ኣውሮፓ ዘራኽብ ካብዚ ኸዓ ካብ ኤሽያ ዝሓልፋ ነቲ ቀይሕ ባሕሪ ኮሪደር ዝጥቀማ መራኽብ ማዕረ ክንደይ ሓደጋ ብዘይ ዝኾነ ይኹን ተሓታትነት ወይ ድማ ሰራሕተኛ ኣብኡ ሓበሬታ ክህቡ ነታ መርከብ ገዲፎማ ከም ዝኸዱ፣ እታ መርከብ ንሓዋሩ እንድሕር ደኣ ዝኣልያ ኣንፈት ዘትሕዛ እንተዘይተረኺቡ ነቲ ከባቢ ናይ ሓደጋ ምልክት ክትከውን እያ ማለት እዩ። ፓውሎ፣ ከምዚ ዓይነት ነገር ከጋጥም ከሎ፣ እዛ መርከብ እዚኣ ንኣብነት እንድሕር ደኣ ኢልና ናይ ምልዓል ወይ ካብቲ ርሒቓትሉ ዘላ ናይ ምልዓል ሓላፍነት ናይ መን እዩ ድኸውን? ንሕና ሓፈሻዊ ብቐንዱ ነቲ ኣብቲ ከባቢ ዘለዉ ሃገራት ንከምዚ ዓይነት ምስቲ ቅድሚ ሕጂ ዝወፅእ ዝነበረ ናህና ተደጋጋሚ መግለፂታት እቲ ከባቢ ወዮ ደኣ ኣብ ሽግር ኣትዩ ደኣ እምበር፣ እተን ሃገራት ናይዚ መዳወቢ ናይ ቀይሕ ባሕሪ ዝኾና ሃገራት ናተን ዝኾነ ናይ ጸጥታ ናይ ከምዚ ዓይነት ናይ ግዜ ሓደጋ ናይ ምክልኻል ዓቕመን ደሊበን ክከላኸልዎ ዝግብኦ እዩ ነይሩ። ብሓፈሻ ግን ነዚ ጉዳይ እዚ ኸዓ ብዓለም ለኻዊ ደረጃ ኩለን ተን ማሕበረሰብ ዓለም፣ ከምኡ እውን IMO ኢልና ንፅውዖ ኢንተርናሽናል ማሪታይም ኦርጋናይዜሽን ንከምዚ ዓይነት ነገር ዕቱብ ርእዩ ቅልጡፍ ዝኾነ ምላሽ ክህብ ክከታተል ከምቲ ኣብ ካልእ ቦታ ዝገብርዎ ማለት እዩ። ጽቡቕ። ሕጂ እቲ መግለጺ ውፂኹም ኣለኹም ንስኹም ብዋትሳፕ ርእዮ ከምኡ እውን ኣብ ማሕበራዊ ሚድያ ዘርጊሕኩም ኣለኹም እሞ ናብቶም ዝምልከቶም ኣካላት ብኸመይ ኢኹም ተብፅሕዎም? ብደብዳቤ ድዩ ዋላስ በቲ ብማሕበራዊ ሚድያ ተዘርጊሕዎ ዘሎ እኹል እዩ? ኩሉ ግዜ ንሕና ነዚ ዝምልከቶ ኣካል ብቲ ናቱ ስሩዕ ዝኾነ መደበኛ ወይ ድማ እቲ ኦፊሻል ናቶም ኢሜይላት ኢና ንሰዶ። እንተኾነ ግን ድሮ እቲ መግለጺ ንሕና ጥራሕ ዘይኮንና ነቱ ከምዚ ዝብለካ ዘለኹ ምስኡ ዝተሓሓዝ ዝምልከቶም ኣካል ነቲ ሓደጋ ወይ ናብ ካልኦት መራኸቢ እዚ ነገር እዚ ከየጋጥም ድሮ ሓበሬታ መሓላልፉ ኣለዉ። ንሕና እውን ናይቲ ኣካል ናይቲ ቀይሕ ባሕሪ ብፍላይ ከዓ ናይ ኤርትራ ኣተኪርና ኩሉ ግዜ ስለ ንሰርሕ ኣብ ሰብኣዊ ሽግራት ዘምፅኦ ሓደጋ መንታን ንምክልኻል ኩሉ ግዜ ከምዚ ዓይነት ነገራት ስለ ንከታተል ናትና መግለፂታት እውን ብኢሜይልን በቲ ሶሻል ሚድያ ነመሓላልፎ ማለት እዩ። ኣዝየ ዘመስግነካ ፓውሎ። ብጣዕሚ የመስገን ሃብቶማይ። ዓን ዝበልናዮ መደብ ዝመስል ነይሩ። ክሳብ ዝቕፅል መደብ ሰላም።